በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ሶስና ተረፈ ዳንኤል መእተዊ መጽሐፍ ሶስና መጽሐፍ ዳንኤል ናብ ግሪክ ትርጉም ኮሎ ዝተወሰኸዩ እቲ መጽሐፍ እታ ምልክዕትን መንፈሳዊትን ሶስና በሐሶት ብዝሙት ከም ዝተኸሰት ብናይ ዳንኤል ጥበብን ትብዓትን ከዓ ከም ዝተናገፈት ዘዘንቱዩ ምዕራፍ 1 መልክዕ ሶስና ንኽልተ ድያኑ ከም ዝማረኾም ኢያቄም ዝበሃል ኣብ ባቢሎን ዝቕመጥ ሰብኣይ ነበረ። ሶስና እትበሃል ጓል ኬልቅዩ ድማ ተመርዓወ። ንሳ ኣዝያ ጽብቕትን ንእግዚአብሔር እትፈርህን ሰበይቲ ነበረት። ወለዳ ጻድቃን ነበሩ። ንጓሎም ድማ ሕጉም ሙሴ ምሂሮምዋ ነበሩ። ሰብኣያ ኢያቄም ከኣ ኣዝዩ ሃብታም ሰብኣይ ነበረ። ኣብ ጥቓ ገዝኡ ድማ ገፊሕ እንዳ ኣታኽልቲ ነበሮ። አይሁድ ድማ ካብ ኩሎም ዝኸብር ንሱ ስለዝነበረ ናብኡ ይመጹ ነበሩ። በታ ዓመት እቲኣ ካብቶም ህዝቢ ክልተ ሽማግለ ደያኑ ክኾኑ ተሸሙ። ንሳቶም ድማ ከምቲ እግዚአብሔር ብዛዕባኦም ካብ ባቢሎን ዓመጽ ክወጽኡ እዩ ንህዝቢ ዘመሓደሩ ደያኑ ፍትሒ መሃብ ኣይክኽእሉን እዮም ዝበሉ ዓመፀኛታት ነበሩ። እዞም ሰባት እዚኣቶም ብዙሕ ግዜ ኣብ እንዳ ኢያቄም ይርከቡ ነበሩ። እቶም ብሕጊ ፍትሒ ንምርካብ ጥርዓን ዘለዎም ድማ ናብኦም ይመጹ ነበሩ። ኩሉ ሰብ ፍርቂ መዓልቲ ኮይኑ ነንቤቱ ምስከደ ድማ ሶስና ናብቲ እንዳ ኣታኽልቲ ሰብኣያ ክትዛወር ትኸይድ ነበረት። እቶም ክልተ ሽማግለ ድማ ኩሉ መዓልቲ ክትወጽእን ክትዘዋወርን ይርእይዋ ነበሩ። ክምነይዋ ድማ ጀመሩ። ኣእምሮኦም ስለዝተደፍነ ቁኑዕ ፍርዲ ከም ዘለዎ ረስዑ። ዓይንቶም ስለዝጸልመተ ንእግዚአብሔር ምፍራህ ከም ዝግባእ ዘንጉዑ። ክልቲኦም ድማ ብፍትወት ሶስና ነደዱ። ብዛዕባ ዝነበሮም ስቃይ ግና ነንሓድሕዶም ኣይተገላለጹን። ከመይ ንሓድሕዶም ንኣኣ ንምርካብ ዘለዎም ድሌት ንምግላጽ ተሓፋፊሮም ነበሩ። ስለዚ ድማ ንኣኣ ንምርካብ ካብ መዓልቲ ንመዓልቲ ተሃንጥዮም ይሕልውዋ ነበሩ። ሓደ መዓልቲ ንሓድሕዶም እዋን ምሳሕ እዩሞ ነንገዛና ንኽይድ ተባሃሃሉ። ስለዚ ድማ ክልቲኦም ነንበይኖም መንገዶም ሒዞም ከዱ። ተመሊሶም ድማ ንሶስና ክደልዩ ሃንደበት ኣብ መንገዲ ተራኸቡ። ንሓድሕዶም ከዓ ስለምንታይ ከም ዝተመልሱ ተሓታተቱ። ነፍሲ ወከፍ ከዓ ብፍትወት ሶስና ተቓጺሎም ከም ዝመጹ ተኣማመኑ። ሽዑ ብሓደ ኮይኖም ንበይና ክረኽብዋ ዝኽእሉሉ ግዜ መደቡ። ክልተ ደያኑ ንሶስና ኣብ ዝሙት ከውድቕዋ ከም ዝፈተኑ ሓደ መዓልቲ ንሳቶም ኣጋጣሚ ዕድል ክረኽቡ እናተጸበዩ ከለዉ ሶስና ከም ልማዳ ምስ ክልተ ኣግራዳ ኮይና ናብቲ እንዳ ኣታኽልቲ ኣተወት። ኣዝዩ ሙቆት ስለዝነበረ ክትሕጸብ ደለየት። ብዘይካ እዞም ተሓቢኦም ንኣኣ ዝጽበዩ ዝነበሩ ክልተ ደያኑ ከዓ ካልእ ሰብ ኣይነበረን። ሶስና ነተን ኣግራዳ ኪዳ ዘይትን ቅብን ኣምጻለይ ምእንቲ ክሕጸብ ድማ ነቲ ማዕጾ እንዳ ኣታኽልቲ ዕጸዋኦ በለተን። እተን ኣግራዳ ከምቲ ዝተኣዘዝኦ ነቲ ዓብይ ማዕጾ ዓጸዋኦ። ብንእሽቶ ማዕጾ ሓሊፈን ከዓ ነቲ ሶስና ዝሓተተተን ከም ጻዕላ ኸዳ። ነቶም ክልተ ሰባት ግና ኣይረኣዮምን ከመይ ንሳቶም ተሓቢኦም ነበሩ። እተን ኣግራዳ ውፅእ ምስ በላ እቶም ደያኑ ካብቲ ተሓቢኦምሉ ዝነበሩ ቦታ ወፂኦም ናብ ሶስና ብጉያ መጹ። ንሶስና ድማ እቲ ማዕጹ ተዓጺ እዩ ክርእየና ዝኽእል ሓደ እኳ የልቦን። ንሕና ብፍቕሪ ኺተታሒዝና ኣለና። ስለዚ ሕራይ በልና ምሳና ከዓ ደቅሲ። እንተ ኣበኽ ግና ንሕና ሓደ ጎበዝ ምሳኺ ከም ዝጸንሐ በዚ ምኽንያት እዚ ነግራድክ ከም ሰደድክየን ክንምስክር ኢና በልዋ። ሶስና ካብ ዓሚቕ ሓዘን ዝተልዓለ በኸየት።
أنا بخلت شنخ إجنا الله كمين زنجر زي أنت جبر كو نعي موتيو أنت أبوهم دما كاب إيدكم كملق أيك إلنيه جنا أب قدمي إجزابيهر حتيات كاب زجبر أب إيدكم مودا مريس الله بلتهم شعو سوسنا بعبي دمسي أقويت اتوم كلتا ديانو دما أنصارا أقويو حدا خاب كلتيهم دما قويو نتمعصو عند أتاخلت خفتو اتوم ناي بيت أقلقلت دما أبت عند أتاخلت أويات مسمعو نسوسنا انتاي كم زرخب آخرئيو بيتانو اشتو معصو عبيلهم ناب عند أتاخلتي قلتي فهمتو اتوم ديانو نتيز مهازو زانتا مسنقرو اتوم أقلقلتي حافرو كمي كم زبالة نجر كتو أبسو السنة تزريبو أيفلت النبرة اتوم ديانو أنصار سوسنا خمز مسكرو نصبحيتو اتوم هزبي أب اندا سبعايا أب اندا إياك مستعكبو اتوم كلتا ديانو خان سوسنا بومت كأطعو مس أكي وديتوم مسو أب قدمت هزبي دما نسوسنا قوال كيلكيو سبيتي إياكم كم تقوى لأخو بلو شعو اتوم هزبي نبقى لأخي نساد ما مس ولدان مس دكان مس كلهم سدران متأت سوسنا أزيات أجاز ملعن صبو زملكعن نبرت تقولي باس لز نبرت كا اتوم كلت أكيات سبات قلوا باخد كلا عززوا إذا ما صباق ياريهم انت خصقبو نبره سدران أزماران كلهم اتوم زرعي واقنا بخيو بدحرزي اتوم كلتا ديانو أما أخل اتي هزبي دوبولو أنصاران خمسكرو خاء أقداوم أبرئسي سوسنا أنبرو نساخا أنا بخيت ناب سمايت أمتت كمي إمنتا أب إجزابيهر أو ديقا نبرت اتوم ديانو دما نحنا نبيننا أب إندا أتاخلتي إنا تزاورنا خلنا إذا سبيتي إزياء مسكلت أقرادا ناب إندا أتاخلتي أتوت نتي معصو إندا أتاخلتي أتوتو نتن أقرادا دما سوغوغوتن بدحرزي حادو غوبس كابتي تحاب إلو زنبرا وسا متيو دما مساعدك أسا نحنا أب جاف إندا أتاخلتي نبرنا نزخف آتزي مسرقنا دما ناب آتون غوينا بحانسا دك إتون كلو رأنا يوم نتي سبعي كنحزو أي كألنان كمين السوخابانا أزيو بورتع سلازنبرا حيالنا نتي معصو اندا تاخل تخفيتو دما تحيسو وزم سلازي نزا سبيت إزيا حزنا يا أمو اتي قوبز من كم زنبرا حتتنا يا نساقنا خت نقرنا ايداليتن نزي نقر زنحنا مسكر إنا بلو نساتهم شماغلتات هزبن ديانون سلازنبرو اتقو بأي هزبي آمنهم سوسنا تموت إلو خاء فرده دانيال نسوسنا خمزدحنا شعو سوسنا بعبي دمسي أقويت او زلعالماوي أملاخ كاباخاخ حب أزخ المستير يلبون نخل نجر كيكون خلو تفلط إيخام زوم سبعة زياتهم بحاسوت يخصني خمزلو نسخات فلت إيخام أنا جنا إنه موت اللخو إذن ساتهم فتيرهم زخصني زلو نجر كأكت أي وعلكون إنها بلت ونت قليت إجزابي هرت قلتا سمعه لك عسوسنا خد قتل كوس دواخلو دانيال استبهل من إسي ألع علو نسو بعابي دمتي أنا خابدم إذا سبيت إزياء نسو هي إنها بلعو إلو تزاربه كلهم اتوم هزبنا بو تملسو انتا إخا اتبلو زلخا إلوم دما حتتوو دانيال أب قدمي اندويلو او هزب إسرائيل كساع كند زدو عياشو إخم كي مرمركمن بقوع مسكرنت كي رخبكم سي نحانتي قوال إسرائيل كم زجيركم نموت كتفردوا نابتي أدوا باي فردي تملسو ازوم سبات زيوم بحاسوت يوم أنصارا مسكيروم زلو بلوم شعو كلهم اتوم هزبي قلطيفهم تملسو اتوم عبيت إسرائيل دما نعا أما أخلنا كوف بل أمو أردعنا كمي أملاخ نزحك إزي قليس إلكا اللو بلوو
ዳንኤል ድማ ነዞም ክልተ ደያኑ ኣረሓሒኩም ፈላልይዎም እሞ ክምርምሮም የበሎም ካብ ሓድሕድ ምስ ፈላልይዎም ድማ ንሓደ ካብኣቶም ጸዊዑ ኣታ እኩይ ኣረጊት ሰብኣይ እንሆ ሕጂ ናይ ኩሉ እቲ ዝገበርካዮ ኃጢአት ፍዳ ክትቅበል ኢኻ ሽሕኳ እግዚአብሔር ንንጹህን ጻድቅን ሰብ ኣይተቕተሎ እንተበለ ዘይቁኑዕ ፍርዲ ፈሪድካ ኣለኻ ንንጹህ ክመውት ፈረድካዮ ነቲ ገበነኛ ድማ ሓራ ገበርካዮ ሕጂ ድማ ብሓቂ ነዛ ሰበይቲ እዚኣ ክትዝሙር ኢኻያ እንተ ደኣ ኮይንካ ንገረኒ ኣብ ትሕቲ እንታይ ዓይነት ኦም ኢኻ ክልቲኦም ብሓደ ደቂሶም ዝረኣኻዮም ኢሉ ሓተቶ ንሱ ድማ ኣብ ትሕቲ ኦም ብዕሪር ኢሉ መለሰ ዳንኤል ጽቡቕ አንጻር ህይወትካ ሓሲኻ ኣለኻ ከመይ እንሆ መልአኽ እግዚአብሔር ከም ቅጽበት ኣብ ክልተ ክጭንድሓካ ካብ እግዚአብሔር ትእዛዝ ተቐቢሉ ኣሎ በሎ ሽዑንኡ ኣርሒቑ ኣቐመጦ ነቲ ካልኣዩ ከምጽዎ ድማ ኣዘዞም ንኡ ድማ ኣታ ዘርኢ ይሁዳ ዘይብሉ ዘርኢ ከነአን ጽባቐ ሰበይቲ ኣጋገየካ ዝሙድ ድማ ንልብኻ ኣዘንበሎ ንደቂ ኣንስትዮ ህዝቢ እስራኤል ከምዚ ጌርኩም ኢኹም ትጻወትለን ዝነበርኩም ንሳተን ውን ፈሪሄን ምሳኻትኩም ይድቅሳ ነበራ እታ ጓል ይሁዳ ግና ንኽፍኣትካ ክትጽመሞ ኣይከኣለትን ሕጂ ድማ ንገረኒ ኣብ ትሕቲ ኣይናይ ኦም ኢኹም ብሓንሳ ደቂሶም ከለዉ ዝሓዝክምዎም እናበለ ሓተቶ ንሱ ድማ ኣብ ትሕቲ ኩሉ ሳዕ ቆጻል ዝኾነት ሳግላ ኢሉ መለሰ ዳንኤል ከዓ ጽቡቕ ንስኻ ድማ ኣብ ገዛእ ህይወትካ ሓሲኻ ኣለኻ ከመይ መልአኽ እግዚአብሔር ሰይፊ ሒዙ ኣብ ክልተ ክስንጥቀካ ይጽበየካ ኣሎ ንኽልቴኹም ከጥፋኣኩም እዩ በሎ ብድሕሪዚ እቲ ጉባኤ ህዝቢ ብምሉእ ዓው ኢሉ ነቶም ናብኡ ተስፋ ዝገብሩ ዘድሕን ኣምላኽ ኣመስገነ በቲ ዝተዛረብዎ ብሓሶት ከም ዝመስከሩ ዳንኤል ስለ ዝረትዖም እቲ ህዝቢ አንጻር እቶም ክልተ ደያኑ ተላዕለ ከምቲ ሕጉ ሙሴ ዝእዝዞ እቶም ህዝቢ ከምቲ ንጎረቤቶም ብኽፉእ ከጥፍኡ መዲቦምዎ ዝነበሩ ብኽፉእ ኣጥፍእዎም ማለት ቀተልዎም ህይወት እታ ንጽህቲ ሰበይቲ ድማ ደሓነ ሶስና ካብቲ ዝተኸሰሰቶ ንጽህቲ ኮይና ስለ ዝተረኽበት ወለዳን ሰብኣያን ኩሎም ኣዝማዳን ንኣምላኽ ኣመስገኑ ካብታ መዓልቲ እቲ ኣነ ድሓር ድማ ዳንኤል ኣብቶም ህዝቢ ዓብይ ስም ዘለዎ ሰብ ኮነ والعنت قدام خوين الله هيوتي زمن أدغام لمن اللي يدنقل كوزكا مرقم لمن اللي يدنقل كوزكا مرقم برقنا علم والعنت قدام خوين الله هيوتي زمن أدغام لمن اللي يدنقل برقنا علم والعنت قدام خوين الله هيوتي زمن أدغام لمن اللي يدنقل كوزكا مرقم